ሰላም ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረ ኢንተርቴይንመንት፣ ከመይ ቀኒኹም? ከመይ ኣለኹም? ኣብ ዘዘለኹሞ ምሉእ ሰላምን ጥዕናን ንዓኹም ንምነ። ብመሰረት ርእይቶታትኩም ዝበጻሕና ሓደ ክልተ ደዊልኩም ኣብ ፍሉይ ኣርእስታት ዘተ እንተትገብሩ፣ ገለ ንዓና ዘገድስ ኣርእስታት ኣልዒልኩም እንተትመያየጡ ብዝበልኩምና መሰረት፣ ኣቐድም ኣቢልና ሓደ ኣርእስቲ ከመይ ጌርካ ሕርቃን ተወግድ፣ ሕርቃን እንታይ እዩ፣ እንታይ ጸጥታት ኣለዎ፣ እንታይ ጸገማት ኣለዎ፣ ብኸመይ እዩ ዝምዕብል፣ ስለምንታይ ንሓርቕ፣ ብምንታይ ንከላኸሎ ዝብል ኣቕሪብና ነርና ቅድሚ ሕጂ ምስ ክኢላ ጥዕና ኣእምሮ ኣቶ ያዕቆብ ሃይለ። ንሎሚ እውን ኣብቲ ካብዚ ኣርእስታት እዚ ፍልይ ብዘይብል ኣብ እወታዊ ኣተሓሳስባታት ከመይ ጌርና ኢና እወታዊ ኣተሓሳስባ ንሓስብ? እወታዊ ኣተሓሳስባ እንታይ እዩ? ንምንታይ እዩ ዝጠቕመና? ከምኡ ብዘይምሕሳብና ኸ እንታይ እዩ ከሸግረና ዝኽእል ወይ እንታይ ጸገማት እዩ ዘለዎ? እወታዊ ኣተሓሳስባታት ብምምዕባል እንረኽቦ መኽሰባት እንታይ እዩ? ኣካልናን ኣእምሮናን እንታይ ዓይነት ጥዕና እዩ ዝረክብ? ምስ ሕብረተሰብ ከ ከመይ ዝበለ ዝምድናታት እዩ ክንፈጥር ዝሕግዘና? ኣብ ዝብሉ ዓበይቲ ዓበይቲ ሕቶታት ክንድህስስ ክንፍትን ኢና። ክሳብ መወዳእታ ምሳና ክትጸንሑ ዕድሜና እዩ። እዚ ከምዚ ዓይነት መደብ ምድላውና ድማ ብቐንዱ ካብ ርእይቶታትኩም ዝተበገሰ ኮይኑ፣ እቲ ካልኣይ ከዓ ከም ጥቕሚ ካብ ተነባቢ ጽሑፍ ጥራይ ዝኸውን ወይ ካብ ተሰማዒ ጥራይ ዝኸውን እሂን ምሂን ዘለዎ ናይ ዘተ ክኸውን ምእንቲ ብዝብል ኢና እሞ፣ ስለዚ ጸንሖትኩም ምሳና ይኹን። ጋሻና ያዕቆብ ሃይለ ክኢላ ጥዕና ኣእምሮ ኮይኑ፣ ንሎሚ ሒዝናዮ ዘለና ኣርእስቲ ድማ እወታዊ ኣተሓሳስባ ይኸውን እሞ፣ ጋሻና ያዕቆብ ሃይለ እንኳዕ ደሓን መጻኻ። ሃይለ እንኳዕ ደሓን ጸናሕካ። ተዳሊኻ ዲኻ ኣብዚ ክንብሎ ዝጸናሕና ኣርእስታት? ተዳልየ ኣለኹ። ኣወንታዊ ኣተሓሳስባ። ኣወንታዊ ኣተሓሳስባ። ተዳልየ ኣለኹ፣ ጽቡቕ ኣለኹ ምባል ኣካል ናይ እወታዊ ኣተሓሳስባ ምዃኑ ኢኻ ቅድም ኣቢልካ ትነግረን ጸኒሕካ፣ ዝያዳ ክትነግሮም ኢኻ እሞ። እወ፣ ጽቡቕ ምባል ኣገዳሲ ኢልካ ኣለኻ፣ ጽቡቕ ኢልካ ጀሚርካ ኣለኻ፣ ጽቡቕ ይግበረልና። ኦኬ፣ እሞ ኣብ መንገዲ ኢኻ ጸኒሕካ ምዕራፍ ትደሊ ዲኻ? ዋላ ትኽእልና ክንኣቱ? ንእቶ ደሓን። በቃ ጽቡቕ። ተዳልየ ኣለኹ እውን ኣወንታዊ እዩ። ተዳልየ ኣለኹ ኣወንታዊ እዩ። እሞ ኣነ እውን ንጀምር እንተበልኩ እወታዊ ኣተሓሳስባ እዩ። ልክዕ። ኦራይ፣ እወታዊ ኣተሓሳስባ ክበሃል ከሎስ እንታይ ማለት እዩ? ሕራይ፣ ጽቡቕ። ቅድሚ እወታዊ ኣተሓሳስባ ምባልና ንሓሳብን ትርጉምን ምርዳእ ኣገዳሲ ኮይኑ ይስምዓኒ። ሓሳብ ኣብ ኣእምሮና ዝቕመር ብዙሕ ኤሌክትሪካዊ፣ ማግኔቲካዊ፣ ቀመማዊ መስርሕ ሓሊፉ ዝመጽእ ነገር እዩ። እዚ ምናልባሽ ብኣብነት ብምንታይ ክንርድኦ ንኽእል? ናይ ኮምፒውተር ስራሕ ንውሰዶ። ናይ ኮምፒውተር ስራሕ እቲ ኣብ ውሽጢ ዘሎ እቲ ትሰርሖ ስራሕ ክንጭብጦ ኣይንኽእልን ኢና፣ ምሽ? ሓሳብ እዩ። እወ። እቲ ውጽኢት እሳ ሰሪሓ ትህበና ግን ሓደ ስራሕ እዩ ማለት እዩ። ስራሕ፣ ጽሑፍ ምንባብ እወ፣ ድዩ? ጽሑፍ ድምፂ ምንባብ፣ ምስማዕ ድዩ? ካልእ ድምፂ ምስማዕ ክኸውን ይኽእል። ሕጂ ነዚ ንኽትገብር ግን ብዙሕ ናይ ኤሌክትሪክ መስርሕ ኣሎ፣ ናይ ማግኔት ስራሕ ኣሎ። ስለዚ ተመሳሳሊ ከዓ ኣእምሮና ንሓሳባት ከምኡ ገይሩ እዩ ዝሰርሖ። ስለዚ ውጽኢቱ ተጨባጢ እዩ። ማለት ተነባቢ እዩ። እወ። ልክዕ ከምቲ ናይ ኮምፒውተር ስራሕ ተነባቢ፣ እዚ ከዓ ተነባቢ እዩ ማለት እዩ። ስለዚ ሓሳባትና ኣገደስቲ እዮም። እዚ መስርሕ እዚ ሓሊፎም ስለ ዝመፁ እወ። ዘንፀባረቕዎ ተግባራት እቲ ንነብሮ ዓይነታዊ ህይወት ይውክሉ እዮም ማለት እዩ። ስለዚ ኣወንታዊ ኣተሓሳስባ ክንብል እንከለና ተስፋ ዘለዎ ሓሳብ፣ ጽቡቕ ንኽስማዓና ዝገብር እዩ። ስለዚ ሓንጎልና ከዓ ግቡእ ዝኾነ ቀመማዊ ኤሌክትሪካዊ መስርሕ ስለ ዝሓልፍ፣ እቲ ኣካልና እውን ኣብ ተዛነ እዩ ዝነብር ማለት እዩ። ልክዕ ከምቲ ሓንቲ ኮምፒውተር ቫይረስ እንድሕር ኣትይዋ፣ ውልዕ ጥፍእ እንዳበለት ክትርብሸካ ትኽእል እያ። ኩሉ ዓይነት መስርሕ ናታ፣ ዋላ እቲ መካኒካዊ መስርሕ፣ እቲ ካልእ ናይ ሶፍት ስራሕ እውን ኩሉ ይዘናበል እዩ። ሰብ ከዓ ተመሳሳሊ ከምኡ እዩ ማለት እዩ። ስለዚ ጭዋዳታትና የስተርሒ እንተ ደኣ ጽቡቕ ነብል ኣለና ኮይና፣ ኣወንታዊ ኣተሓሳስባ ኣሎ ማለት እዩ። ብህድኣት ነተንፍስ፣ ብሓፈሽኡ ኣካላትና ጽቡቕ ከም ዝስምዖ ገብር። ከብዲ ኢድና እውን ኣይርህጽን። ኣሉታዊ ኣተሓሳስባ እንተሎ ግን፣ ከብዲ ኢድና ርህጽ፣ ህርመት ልብና ውስኽ። ስለዚ እንታይ እዩ? ኣወንታዊ ኣተሓሳስባ ጽቡቕ ንኽስማዓና ዝገብር ሓሳብ እዩ ማለት እዩ። ጽቡቕ ምሕሳብ ማለት ዲኸ ብቐንዱ? ጽቡቕ ምሕሳብ ድዩ ጽቡቕ ከም ዝስምዓካ ዝገብር? ሕጂ እቲ ጽቡቕ ምሕሳብ ድዩ ጽቡቕ ከም ዝስምዓና ዝገብር ወይስ ፍሉይ ካልእ ፕራክቲስ ኣሎ እዩ? እወ፣ ሕጂ እንታይ እዩ? ጽቡቕ ምሕሳብ እዩ ጽቡቕ ከም ዝስምዓና ዝገብር። ከምዚ ናይ ኮምፒውተር ክንብሎ ዝጸናሕና እዩ። ቫይረስ እንዶ ንእትወላ። ከም ሕማቕ ሓሳብ እሞ ንውሰዶ፣ እሱ ከም ኣሉታዊ ሓሳብ። ከም ሕማቕ ሓሳብ ንግበሮ። ግብግብ እንዳበለት ኣይተስርሓካን እያ። 10 ግዜ ኣንቲቫይረስስ እንዳእተኻ እውን ኣብኡ ዝነበረ ክተዕንወልካ ትኽእል ወይ ገለ። እዚ ሕጂ ጽቡቕ እንተ ደኣ ንሓስብ ኣለና ኮይንና ኸዓ ልክዕ ከምኡ እዩ። ጽቡቕ ንሓስብ ተለና ኸዓ ንቡር ዝኾነ ሰላማዊ ዝኾነ ህይወት ንኽንመርሕ እዩ ዝገብረና ማለት እዩ። ስለዚ ጽቡቕ ምሕሳብ ማለት እዩ ብኻልእ ኣዘራርባ። ጽቡቕ ምሕሳብ። ኦኬ። ኣወንታዊ ኣተሓሳስባ ጽቡቕ ብምሕሳብ ንኣእምሮኻ ክተጥዕይ ምፍታን፣ ኣካልካ ክተረጋግእ ምፍታን። ኣእምሮ ተጥዕዩ ኣካልካ ክረግእ እዩ። ኣካልን ኣእምሮን እንተጥዕዮም ከኣ ዝምድናታትን ስራሕን ከኣ ክጥዕዩ እዮም ማለት እዩ። ሕራይ እስከ ጽቡቕ ኣተሓሳስባ መጀመርያ ኣወንታዊ ኢልና ንሓስብ ኣለና። ኣሉታዊ ዝበሃል ከ ኣሎ ድዩ? እዚ ኣወንታውን ኣሉታውን እንብሎ ዘለና እንታይ እዩ ፍልልያቱ? ሕጂ ብኣብነት ኣሰኒና ክንሪኦም ይሓይሽ። ንኣብነት ኣወንታዊ ኣተሓሳስባ ንብል ተደኣ ኣለና ኮይንና፣ እቲ ንሓስቦ ሓሳብሲ ንነብስና ክብሪ ዝህብ፣ ሰላም ዝህብ፣ ጥዕና ዝህብ ማለት እንዲ። ሕጂ ሃይለ ጽቡቕ ዲኻ ክፉእ? ጽቡቕ እየ። ጽቡቕ እየ። ክፉእ እየ እንተትብል ዘሎ ስምዒትን ጽቡቕ እየ እንተዝብል ዘሎ ስምዒትን ከመይ ምርኣኻ? ክፉእ እየ ኢለ ይሓስብ ነይረ እንተዝኸውን ኮፍ ኣይምበልኩን ኣብዚ እውን። ምተኣለኹ። ንካሜራ ይበቕዕን ኢልካ እንተላ። ካሜራ ይበቅዕን፣ ንዓይኒ ካሜራ ይከውኒ እንዳበልካ። ሕጂ እንታይ እዩ? እቲ ንሓስቦ ሓሳብ ኣገዳሲ እዩ ዘብለና ዘሎ። ዕላማ ዘለኒ ሰብ ስለ ዝኾንኩ ኣብ ዝሃለኹ ይሃሉ ኣነ ኣገዳሲ ሰብ እየ ኢልካ ክትሓስብ ከለኻ ኣብ ውሽጥኻ ዝስምዓካ ስምዒት ቀሊል ኣይኮነን ማለት እዩ። ኣነ ብላሽ እየ ኢልካ ትሓስብ ተለኻ ግን መገዲ ብላሽነት ጥራይ ኢኻ ትኸይድ። ስለዚ ክፉእ እየ ኢልካ እንተትሓስብ ከምዚ ሕጂ ተጸባቢቕካ ተኳሒልካ መጺኻዮ ዘለኻ ተገደስካን ናብ ክፉእ ገጽካ ምኸድካ ማለት እዩ። ሕጂ ዋላ እኳ ንኣብነት ኣብ ደገ ዝሰፍር ተደኣ ኮይኑ ሓደ ሰብ ዋላ እኳ ኣነ ከም ካልኣይ ዜጋ ዝርእይኒ እንተኾይኑ ብሕብረይ ግን ይፈትውኒ እዮም። ብቕዓተይ ናይ ብሓቂ ተኣማኒ ስለ ዝኾንኩ ኸዓ ብስርሐይ ይግደሱለይ እዮም ኢልካ ክትሓስብ እንከለኻ ዘለኒ ፍሕሽው ኣቀባብላ ወይ ኣቀራርባ ብዙሓት ዓማዊል ከም ዝገብር ገይርኒ። ሰሪሐ ንነብሰይን ንስድራይን ስለ ዝኾንኩ ዕዉት ሰብ እየ። ዋላ እኳ ብስራሕ ዕረፍቲ ዘይብለይ እንተኾንኩ ብኣበርክቶይ ግን ናይ ሕልና ዕረፍቲ ዝስምዓኒ ሰብ እየ። ዘጓነፈ እንተጓነፈ ጸገም እኮ መፍትሒ ዘይብሉ የለን። ኣነ እኮ ሓይሽ ካብቲ ሓደ ክትብል እንከለኻ እዚኦም ሓሳባት እዚኣቶም ሕጂ ሓሳብ ስቕ ኢሉ ኣብ ኣየር ኣይፍጸምኒ። ከምቲ ዝበልናዮ ከምቲ ናይ ውሽጢ ናይ ኮምፒውተር ስራሕ ክንጭብጦ ዘይንኽእል ግን ብዙሕ ኤሌክትሮማግኔቲክ ፎርስስ ሓሊፉ ኤሌክትሪካዊ ማግኔታዊ ቀመማዊ መስርሕ ሓሊፉ ተጨባጢ ዝኸውን ናይ ኣእምሮና ስራሕ ከዓ ከምኡ እዩ። ስለዚ ነዚ ሓሳብ እዚ ክንሓስብ ከለና ኣብ ሓደ ጥርሑ ነገር ኣይኮንናን ንሓስቦ። እቲ ርእስናስ ኣሰላሲልዎ ኣሎ ማለት እዩ። ስለዚ ኩሉ ግዜ ብኣወንታ ምሕሳብ፣ ብኣወንታ ከም ትነብር ምግባር ኣወንታውነት ከም ዘጓንፈካ እዩ ዝገብር ማለት እዩ። ኣሉታዊ ኣተሓሳስባ ግን ከምኡ ኢልካ ትሓስብ እንተ ደኣ ኣለኻ፣ ብኣሉታ ትሓስብ እንተ ደኣ ኣለኻ ኮንካ ኩሉ ግዜ ይንዕቁኒ እዮም፣ ኣነ ጸሊም እንደ እንታይ ሰሪሐ ሰሪሐ ቁም ነገር የብለይን ደኣ ትብል ኣለኻ ኮንካ ነዛ ነብስኻ ተስፋ ከሊእኻ ናብ ምንታይ ትመርሓ ኣለኻ? ንሓደጋ፣ ናብ ዘይተደለየ ወልፍታት፣ ብኡ ኣቢልካ ናብ ቅዛነት፣ ክሳብ ህይወትካ ምስኣን እውን ውሽጣዊ ጸቕጢ ኣስዒቡ ካብ ሰባት ከም ትዋሰን ይገብረካ፣ ከም ዘይትሕወስ ይገብረካ ማለት እዩ። ስለዚ ብምንታይ ኢና ከምኡ ንብሎ ዘለና? ኩሉ ግዜ ሓሳብ ኣብ ኣየር ኣይፍጸምን እዩ። ሓሳብ ኩሎም ቀመማውን ኤሌክትሪካውን መስርሕ ሰጊሩ እዩ ዝቐውም። እዚ ስለ ዝኾነ እዩ። ስለዚ ናይ ኣሉታዊ ኣተሓሳስባ ኣብነታት ክንርዳእ ከለኻ ሰብ ለሚ ልቡ ተሪሩ እንዲ ሰብ ዘይምቕራቡ ሓይሽ። ሰብ እኮ ከምታ ተፈጢርዋ ዘሎ ከምኣ እዩ ዘሎ። ምናልባሽ ምስ ብዝሒ ሰብ፣ ምስ ባህሪ ሰብ ብዙሕ ነገራት ክለዋወጥ ይኽእል እዩ። ምናልባሽ ብዙሕ ዘይራኸቡ ኣብ ዝነበሩሉ እዋን ሰባት ናይ ሰብ ዘየስተማቐርዎ ክኸውን ይኽእል። ኩሉ ግዜ ከዓ ንቐደም እንዳሓመና ንነብር ኢና ሰባት። ብጽልመይ ይንዕቁኒ እዮም ኢልካ ትሓስብ ተለኻ፣ ኣነ ቁርሱስ እንደ ብሰንከይ እዚ ኩሉ ጸገም። ዕድል ስለ ዘይብለይ እዛ መርመራ ኣይሓልፋን እየ እንድሕር ትብል ኣለኻ ኮንካ፣ ትሓስቦ ክኸውን ዘሎ ተኽእሎ ልዑል እዩ። እዛ መርመራ ኣይሓልፋን እየ ተኢልካ ዝግብኣካ መጽናዕትን ምድላዋትን ኣይትገብርን ኢኻ። ስለዚ ናብኣ ትወድቕ ማለት እዩ። ሰብ ውፅኢት ኣተሓሳስቡ እዩ ክንብል ከለና ቀሊል ፀዓት ኣይኮነን ኣብ ሓሳብ ዝጠፍእ። ኣብ ሓሳብ ዝጠፍእ ፀዓት ቀሊል ኣይኮነን እንጂ ንኣብነት ኣብ ደገ ኮንካሲ ምስ በዓልቲ ቤትካ ትነብር እንተ ደኣ ኣለኻ ኮንካ፣ ኣነ ገንዘብ ናብ ስድራይ ክሰድድ ከለኹ በዓልቲ ቤተይ ደስ ኣይብላን እዩ፣ ቁሪምሪም እያ ትብል። ናብ ስድራኣ ግን ደስ እናበላ እያ ትሰድድ ትብል እንተ ደኣ ኣለኻ ኮንካ፣ ሕጂ እዚ ሰላም ኣይህበካን እዩ። ሰላምካ ዘርጎ ኩሉ ግዜ እታ ሰልዲ ክትመፅእ እንከላ ብተታፋነን ኢኻ ትሪኦ ነዚ ነገራት። ስለዚ ብግቡእ ክትላዘብ ኣይሕግዘካን እዩ። እቲ ቁሪምሪም ከዓ ናብ ካልእ ኣካላዊ ስምዒታዊ ዝኾነ ነገራት የብለካ። ስለዚ ሰብ ዝሓሰቦ ናይ ምዃን ተኽእልኡ ልዑል እዩ። ምኽንያቱ ኩሉ ፀዓቱ ናብኡ ስለ ዘውፍሮ፣ ናብቲ ዝሓስቦ። ኣይፈትወንን እዩ ትብል ተለኻ፣ ነተን ዘየፍትዋኻ ጥራይ ኢኻ ከተናዲ ትሕልፎ። ንዐን ኢኻ ተናዲ፣ ምኽንያቱ እቲ ዝፍቶ መልክዕኻ ኣይትርእን ኢኻ። ክፉእ እየ ተኢልካ፣ መኽፍኢኻ ጥራይ ኢኻ ተናዲ። ኣነ እኮ ከንፈረይ ርቕቕ ስለ ዝበለ ሎሚ መፂእ ዘሎ ከንፈር ርጉድ በለ ይብሉ ገሊኦም። እዚ ናብ ኮሚታት ገፅካ ከይድካ ገግናዩ ናይ ነብስኻ ከተናዲ ኢኻ ማለት እዩ። ኢቭን ናብቲ ክቕየር ዘይክእል ናብቲ ተውህቦኻ፣ ምስ ተውህቦኻ ምባኣስ እውን ኣሎ። የምፅእ ብልክዕ። ሕጂ እንታይ እዩ እቲ ሓሳብ ኦሮማይ ኢልካ ትሓስብ ተደኣ ኣለኻ ኮንካ፣ እዚ ሓሳብ እዩ ምሽ? እቲ ድሕሪኡ ዝመፅእ ስምዒት እንታይ እዩ? ኦሮማይ ተልካ እኮ ሓይልኻ ረሸሽ ኢልካ ናብ ጓሂ ናብ ቅዛነት ኬድካ ኣለኻ ማለት እዩ። ሽዑ ባህርያትካ እንታይ ይኸውን መሲልካ? ነብስኻ ምፅላእ ክመፅእ እዩ። ነብስኻ ተፀሊእኻ ነዛ እንጀራ ክትቅልባ እውን፣ ማይ ከም ደድልያ እውን ኣይክትፈልጥን ኢኻ ማለት እዩ። እዚ ኸዓ እንታይ መሲልካ? ከምቲ ዝበልናዮ ሰብሲ፣ እንተ ደኣ እቲ ሓሳብካ ኦሮማይ ኢሉ ኮይኑ፣ ሃይለ ኦሮማይ ማይ ኣይቅርብን እዩ ብዚኣ ኢለ ተስፋ እንድሕ ቆሪፀ፣ እንታይ ክኸውን እየ መሲልካ? ዋላ ነዚ ዘረባ እውን ክዛረቦ ይክእል እየ። ረሸሽ ክብለኒ እዩ፣ ሓሳባተይ ክጠፍኣኒ እዩ። ማይ ምምዓብ ከም ተድልየኒ እውን ክርስዓ እያ ማለት እዩ። ስለዚ ብኣብነት ክርዳእካ እየ። ስለዚ ሕጂ እንታይ እዩ? መጀመርያ እቲ ሓሳብ እዩ ዝመፅእ። ኦሮማይ ዝብል ሓሳብ መፅእ። ድሕሪ እቲ ጓሂ፣ እቲ ካልእ ስምዒታት መፅእ ማለት እዩ። ድሕሪ እቲ ስምዒት፣ ነቲ ስምዒትካ ከተርዊ ክትብል፣ ወይ እቲ ስምዒትካ ደፋፊእካ ሸውሃትካ ክዕፆ እዩ። ናብ ዘየድልዩኻ ወለፍቲ ነገራት ትኸይድ ማለት እዩ። ወለፍቲ ነገራት ከዓ ምስ ከድካዮም ከዓ ንሳቶም ከዓ ናቶም ግብረ መልሲ ኣለዎም። ኣካላውን ኣእምራውን ጥዕናኻ ኣብ ሓደጋ ወድቕ፣ ሰቲኻ ትዝውር ተደኣ ኣለኻ ኮንካ፣ መኪና ተጋጪኻ፣ ጠንቂ ሕጂ እንታይ ይኸውን ኣሎ? ሓሳብካ ሒዝካ ንህይወትካ እውን ናብ ሓደጋ ከውድቐካ ይኽእል እዩ ማለት እዩ። እዚ ብኸምዚ እቲ ምትእስሳሩ ብኸምዚ ክንርድኦ ማለት እዩ። ሓሳብ፣ ባህሪ፣ ጥዕና እናተኣሳሰሩ ተዛሚዶም እዮም ዝኸዱ። እቲ ምኽንያት ከዓ ርኢናዮ ኣለና። ማለት ሲ ኣእምሮና ኣብ ጥርሑ ኣይኮነን ሓሳብ ዝፍፅም። ንሓሳብ ክፍፅም ሕጂ ንኣብነት ሲ ክንዛረብ ኢና ኢልና ሓሲብና እንተ ኣለና ኮይና፣ ክንዛረብ ኢና ዝብል መልእኽቲ ከይዱ ኣሎ። ብምንታይ ከይዱ? ብኤሌክትሪካዊ መልእኽቲ፣ ብቀመማዊ መልእኽቲ። ድሕሪኡ እንታይ ክንዛረብ ደሊና? ከምዚ ነውፅኦ ዘለና ዳርጋ ካብ ውሽጥና ነውፅኦ ኣለና ብኒሕ ብገለ ማለት እዩ። ስለዚ እዚታት ከዓ ሽዑ ኣብቲ ስምዒትና ንረአ ማለት እዩ። ፅቡቕ። ከምኡ እናበለ ይኸይድ ማለት እዩ። እሺ፣ እሞ እስከ መጀመርያ ኣሉታዊ፣ ኣይ ሚን ኣወንታዊ ኣተሓሳስባ ርኢና ኣለና። ከመይ ኢሉ፣ ገለ ኣብነታት ጌርካ እውን ኣረዲእካና ኣለኻ። ኣሉታዊ ኣተሓሳስባ እንታይ ሳዕቤናት እዩ ዘለዎ? ሕጂ ንኸይድ ንመለስ ናብታ ኮምፒውተር፣ ቫይረስ ነእትወላ ማለት እዩ። ኣሉታ እዩ እዚ። ትጠፍእ፣ ፕሮግራማትካ ፋሕፋሕ ብል፣ ኩሉ በላሾ ማለት እዩ። ስለዚ ኩሉ ግዜ ኣሉታዊ ኣተሓሳስባ ትሓስብ ተደኣ ኣለኻ ኮንካ፣ ኣብ ሓንጎልካ ዘለዉ ናይ ኤሌክትሪክ፣ ናይ ቅመማት መሳርዕ ይዛናብሉ ማለት እዩ። ስለዚ ዘይንቡር እንድሕር ኮይኖም፣ ዘይንቡር መልእኽቲ እዮም ዘመሓላልፉ። ንኣካላትና ኸዓ ዘይንቡር ግብረ መልሲ ንክህብ እዝዝዎ ኣለዉ ማለት እዩ። ሓሪቕካ ኣለኻ፣ ጉሂኻ ኣለኻ፣ ተስፋ ብላን እዛ ዓለም ገለ ዝብል መልእኽቲ ምስ መፀ፣ ረፈጥ ብሉኻ ማለት እዩ። ስለዚ መጠን ሽኮር ኣብ ደምካ ክውስኽ ይኽእል እዩ። ፀቕጢ ደምካ ክውስኽ ይኽእል እዩ። ኣብ ትሓርቀሉ እዋን እንደረ ገለ ክትብል ከለኻ ሰራውርካ ተጋታቲሩ ሳብ ረሸሽ ድብለካ ክትበፅሕ ኢኻ። ሕጂ ስተሞኮኻ እውን ክቕለጥ እዩ። ስተሞኮኻ ክቕለጥ እዩ፣ ምኽንያቱ ዘይንቡር ኣሲድ እዩ ክነዝዕ ኣብቲ ውሽጥኻ። ብሕቋ ግናይ ስተሞኮ መፅእ ብኦቢሉ ኤች ፓይሎሪ እንደ ማዕቢለ ክስታይ ገለ ብዙሕ እንዳበለ ከይድ ነገራት ማለት እዩ። እቲ ምስትንፋስ እውን ቅልጡፍ ይኸውን። ንስኻ ንዓይ ከምዚ ገለ፣ እቲ ምስትንፋስ ውስኽ፣ ህርመት ልቢ ውስኽ ማለት እዩ። ስለዚ ብኡ ቢሎም ሻምብቆታት ደምና ከዓ ልዑል መጠን ስብሒ ናይ ምኽዛን ዓቕሚ የጥርዩ። ትርግታ ልቢ ውስኽ፣ ከምቲ ዝበልካዮ ስቶሞኮ መፅእ ኣሲድ ዝያዳ ስለ ዘሎ፣ እዚ መልእኽቲ እዚ ከዓ ንኩሎም ዋህዮታትና የቆጥዖም ማለት እዩ። እዚ ምስ መፀ ሽዑ እንታይ እዩ ድመፅእ? ጓሂ መፅእ፣ ሕርቃን መፅእ፣ ተስፋ ምቁራፅ መፅእ ማለት እዩ። ዓራት ምድያብ እውን መፅእ ዓራት እዩ። ምድያብ፣ ዓራት ከዓኒ መደቀሲ ደይኮነት መዕለበጢ ትኸውን፣ ድቃስ ጠፍእ። ኣብኡ ድቃስ ክመፃካ ተለመንካ ተለመንካ የለን፣ ትጋላበጥ። ብስጭት። ለይቲ ትነውሕ፣ ብስጭት መፅእ፣ ቃንዛ ርእሲ መፅእ፣ ሸውሃት ምዕፃው መፅእ፣ ዓቕሊ ፅበት መፅእ ሽዑ። በዚ ምኽንያት ድማ ናይ ኣካላትና ናይ ምክልኻል ዓቕሚ ጎድል፣ ከም ሳዕቤኑ ከዓ ዝተፈላለዩ ተበለፅቲ ሕማማት ክፃወቱልና ይኽእሉ ማለት እዩ። ሽዑ ብሕማም ኣእምሮ እውን ክንጥቃዕ ንኽእል ኢና። ናይ ተስፋ ምቁራፅ ሕማም ኣእምሮ ተተጠቂዕካ ከዓ ብዓብዩ ነዛ ነብስኻ እውን ከም ዋጋ ዘይብላ ምቁፃር መፅእ፣ ብኡ ኣቢልካ ክሳብ ነብሰ ቅትለት ዝመፅእ ተግባራት እዩ ማለት እዩ። ካብቲ ከም ቀሊል ንሪኦ ግን ከዓ ቀሊል ዘይኮነ ወልፍታት ክሳብ ሞትን ምርማስ ዝበሃል ከዓ ኣሎ፣ ወይ ምድናስ። ምድናስ። ኣብ ዓራት ምድናስ እዚ ብትግርኛ ንብሎ ምስዕሳዕ ደይኮነስ። ተደኒሱ። ተደኒሱ። ደኒሱ ደይኮነስ ተደኒሱ። ተደኒሱ። ተደኒሱ ተባሂልካ ኣብ ዓራት ምድርባይ ብሰንኪ ጓሂ። ሰንኪ ኣይ ጓሂ። ከምዚ እንድዮም ዝሓስቡኒ፣ ከምዚ እንድየ፣ ከምዚ ስለ ዝኾነ እኳ እዩ፣ ከምዚ እንተዝኾንስ እምበር ከምዚ ምኾነ ኣነ ነይሩ ዶ ከምዚ እናበልካ፣ ፍደ ብሉ ገሊኦም ደረፍቲ። ኣነ ዶ እዚ ኢደይ፣ ኣነ ዶ ከምዚ ፍደ እንዳበልካ ኢሉ ኢሉ ኩሉ ተደማሚሩ ንዓኻ ምስ ካልእ ኣይኮንካን ትባእስ፣ ምስ ነብስኻ ኢኻ ምስ ትባእስ። ነብስኻ እዩ፣ ካልእ ትባእስ ምስ ነብስኻ እዩ። ኣሉታዊ ኣተሓሳስባ ምህላው ትባእስ ምስ ነብስኻ እዩ። ነብስኻ ከዓ ቀጥቂጥካ፣ ቀጥቂጥካ፣ ቀጥቂጥካ መወዳእቱ ንሞት ተቃልዓ ማለት እዩ። ፅቡቅ። እሞ እዚ ኣሉታዊ ኣተሓሳስባታት እንተኮይኑ ዝያዳ ከዓ ኣብነታዊ ንምግባሩ እቲ ርእስቲ ኢና ቁሩብ ሓደ ክልተ ንውስኽ ዘለና። ቀንዲ ከዓ ያዕቆብ፣ ተኸታተልትና ኣብ ደገ ኣለዉ፣ ብዙሕ መነባብሮ እውን ከሸግሮም ይኽእል እዩ። እቲ ዘለውዎ ናፍቆት ሓደ ፀገም እዩ። ዝምድናታት ኣብ ዝፈጥሩሉ ግዜ ከም ዘይተፀበይዎ ተፈጢሩ ናብ ካልእ ሓሳባት ክወስዶም ይኽእል። ዝኸድዎ ዓዲ ዘይከምቲ ትፅቢቶም ክኸውን ይኽእል። ወይ ኣነዋሪ ስራሕ ንክሰርሑ ዝግድድ ኩነተ መንብሮ ክፍጠር ይኽእል። ምስ ከምዚኢታት ሕጂ እቲ ኣሉታዊ ኣተሓሳስባታት ክቀላቀሎም ይኽእል እዩ እሞ ኣብዚ እውን ቁሩብ ሸፈፍ ኢልካ ከም ምኽሪ ኣምሲልካ መሕለፎ ናብቲ ኣወንታዊ ክንምለስ ኢና። ሕጂ እንታይ ማለት እዩ? ሓሳብ ኣይምፁኻ ማለት ኣይኮነን። ሓሳባትካ ግን ከተስተብህለሎም እዩ ዘለካ። ይጠቕሙ ድዮም ኣይጠቕሙን እዮም፣ የርብሑኻ ድዮም ኣየርብሑኻን እዮም ምምማዮም ኣገዳሲ እዩ። ምኽንያቱ ሲ ሓሳባት ንሰባት ኣብ ዕለታዊ ህይወትና ከጓንፉና ይኽእሉ እዮም። ግን ምስ ሓሳባትካ ምምጓት ኣገዳሲ እዩ። እንታይ እዩ ሓሳብ? ስለዚ እዚ ዝበልካዮ ብድሆታት ክህሉ ይኽእል እዩ። ኣብ ስድራ ተፈልየ፣ ኣነ እዚ ኩሉ ሓሊፈ መፅየ ከምዚ ዶ ኸውን፣ ሎሚ ከዓ ነዚኣ ክምርዓዋ ምፅአዮ፣ ክምርዓወኒ ምፅአዮ፣ ከዓ እዚ ከዓ ጠሊምኒ፣ እዚ ከዓ ከምዚ ኮይነ እንዳበልካ ምስ ነብስኻ እንዳተማጎትካ ንነብስኻ ከም ዝበልካዮ እናቐጥቀጥካያ ክትነብር ትኽእል ኢኻ። መሰረቱ ግን ኣቐዲምና ክንምርምሮ ዘለና ብዛዕባ ሓሳብና እዩ። ስለዚ እወታዊ ኣተሓሳስባ ንምምዕባል ዝሕግዙና መሰረታውያን ደረጃታት ክንዘራረበሎም ክንክእል ኣለና። ኣብኡ ኢና ከነተኩር ዘለና። ምኽንያቱ ሰብ ዝሓስቦ ናይ ምዃን ተኽእሎ ልዑል ተኽእሎ ኣለዎ። ስለዚ ምኽንያቱ ኩሉ ጸዓትካ ናብኡ እዩ ዝኸይድ። ቀሊል ጸዓትካ ኣይኮነን ናይ ኣእምሮ ናይ ዝሓስቦ ኣእምሮ፣ ማለት ናይ እዋ፣ ሓሳብ። ናይ ሓሳብ። ጽቡቕ። ይብሉኻ እዮም ሓደ ሓደ ግዜ ብቴሌፎን ወይ ብዝተፈላለየ ኣጋጣሚታት ክዕልሉ ከለዉ፣ ዋይ ኣነሲ ኣትሊስት ነዞም ቤተሰብና ኣነ እየ ዝሰደሎም፣ ሰልዲ ኣነ ሰደሎም እንከለኹሲ ክድውል ከለኹ ግን ናይቶም ዘይሰድሎም ድሃ ይሓቱኒ። ናይቶም በቶም ዘይሰድሎም ይግደሱ። ሕጂ እዚ ናብ ኣሉታዊ ኣተሓሳስባ ዝመርሕ እዩ። ማስ ኢንፌሪዮሪቲ ወይ ድማ ገናስ ኣይተሓጎስሉይን ኣለዉ ማለት ድዩ ኢልካ ነቲ ነገር ብግጉይ ብምርዳእ ዝመጽእ እዩ፣ ከምዚ ንስኹም ትብልዎ ማለት እዩ ያዕቆቢኖ። ኣትሊስት ግን እቲ ሰብ እንታይ እዩ፣ ወይ እስኻስ ጥዒኻስ ኣብ ጽቡቕ ሃሊኻስ ትሰደሎም ኣለኻ፣ ናትካ ኣየሻቐሎምን። ናይቲ ኣብ ድሃይ ኣጥፊኡ ዘሎ ስለ ዘሻቐሎም ናቲ ኩነታት ክሓቱ ስለ ዝደለየ እምበር፣ ንዓኻ ንዒቖም ወይ ድማ ንዓኻ ክላ ዘይረብሕን እዩ፣ ዋላ ተሰደደልና እውን እንታይ ኢሎም ካብ ዘይምግዳስ ኣይኮነን። ግን እቲ ባዕልኻ ኢኻ ተበግሶ እቲ ኣሉታዊ ኣተሓሳስባ ድሒርና ክንሪኦ ኢና። እስከ ኣወንታዊ ኣተሓሳስባ ክንሓስብ ኣለና። ኣካልና ኣእምሮና ክጥዕ እንተ ደኣ ኮይኑ፣ ምስ ሕብረተሰብ ፍሕሽዋት ኮይና ክንነብር እንተ ደኣ ኮይና፣ ኣወንታዊ ኣተሓሳስባ ክነማዕብል ኣለና እዩ እዚ ናይ ሎሚ ቀንዲ ኣተኩሮና። እሞ ኣወንታዊ ኣተሓሳስባ እሞ በየን ይማዕብል ዝብል ሕቶ ከዓ ክመጽእ እዩ። እንታይ ኢኹም ትምልሽሉ እቶም ናይ ስነ ኣእምሮ ክኢላታት? ጽቡቕ። እንታይ ሕጂ ከም እንዳ ድኳን ኣወንታዊ ኣተሓሳስባ ኣብ ሳንጣ ኣይትገዝእን ኢኻ። በዚ ንብሎ ዘለና ግን ደሓን ብመካይን ክገዝኡ ክእሉ ኮኑ ተስፋ ንገብር። ሕጂ እንታይ ማለት እዩ? ኣወንታዊ ኣተሓሳስባ ንምምዕባል ደረጃ ብደረጃ ክንሪኦም ኣለና። ቀዳማይ ሓሳብ ከም ዘለካ ምርዳእ እዩ። ኣይትዘንግዓያ፣ እቲ ሓሳብ ብዙሕ ናይ ኤሌክትሪክ ናይ ማግኔት መስርሕ ሓሊፉ ስለ ዝኸይድ፣ እዚ ሓሳብ ቀሊል ከም ዘይምዃኑ ተረዳእ። ሓሳብ ከም ዘለካ ኣረጋግጽ። ኣብ ጥርሑ ኣይኮንካን ተብል ዘለኻ። ሓደ ነገር ክፍጸም እንከሎ ኸኣ፣ ንኣብነት ሲ፣ ከምዚ ክትጠቕሶ ዝጸናሕካ፣ ንዓይ ከም ዝብሉኒ ኣለዉ፣ ከም ትብሉኒ ኣለዉ ትብል ተለ ኣለኻ ኮንካ፣ ሓድሕዳዊ እዩ እቲ ነገር፣ እቲ ጉዳይ። ንስኻ ስለ ዘለኻ እቲ ሓደ ጉዳይ ተላዒሉ። ስለዚ ናይ በይንኻ ኣይኮነን ጉዳያት፣ ናይ ሓባር እዮም። ምኽንያቱ በይንኻ ጥራይ ትነብር ነርካ ተትኸውን እኮ ኣወንታ ኣሉታ ኢልና እውን ኣይምሓመምናን። ግን ናይ ሓባር እዩ፣ ተጸላለውቲ እዮም። ሕጂ ሓሳብካ ምርዳኦም ቀዳማይ ኣገዳሲ እዩ። ዳሕራይ ኣሉታዊ ኣተሓሳስባ ማዕረ ክንደይ ንነብስኻ ንኣካልካ ጸሊዎ ከም ዘሎ ከኣ ኣስተብህል። እንታይ እዩ ሕጂ ብዛዕባ ምሕራቕ ኣምጺና ነርና፣ ገለ ክትብል ከለኻ ሰራውር በዚ ተገቲሩ ኣዒንትኻ ፈጢጡ ገለ ሕረቐለይ እሞ ሓንሳብ ኢለ። ሕጂ ከምኡ ክትከውን ከለኻ፣ ኩሎም ረኦም እዞም ጭዋዳታትካ ተገቲሮም ልብኻ ጠፊእካ ፈርፈር ክትብል ከለኻ ርአ። እዚኣ ክትፍደያ ጥዕምቲ ድያ? ኣስተብህለላ እሞ ማዕረ ክንደይ ጸሊካ ከም ዘሎ ምስትውዓል ኣገዳሲ እዩ። ስለዚ ሕማቕ ሓሳብ ከኣኒ ከም መርዛም ክንወስዶ ኣለና። ሓንቲ ሕማቕ ሓሳብ ኣላትካ ደምረላ ካልኣይቲ ሳልሰይቲ ተቐጥቂጥካ። ካልእ እንታይ እዩ? ኩሉ ቅጅል ዝበለካ ሓሳባት ከኣ ሓቂ ኣይኮነን። ሓሳብካ ክሕስወካ ክእል እዩ። ሰብ ኣይኮነን ዝሕስወካ። ኣነ ክሕስወካ ክእል እየ ኢለ ሎማዓንቲ ስሕቕ ገለ ትኽእል ኢኻ፣ ጽባሕ በቲኣ ክእል ኢልካ ሓሶት ምዃና ተረጋግጽ፣ ጽባሕ ደግመካ። እዚ ኸኣ፣ እዚ ሓሳዊ ገለ ክትብለኒ ኢኻ። ነብስኻ ክትሕስዋ ከለኻ ግን ቀሊል ኣይኮነን፣ መላሲ የብልካን። ስለዚ ኣሉታዊ ኣተሓሳስባኻ ከኣ ደጊምካ ምምጓት የድልዮም እዩ። እዚ ዝሓስቦ ዘለኹሲ ልክዕ ድዩ ኢልካ ክትማጎት ክትክእል ኣለካ። ኣሉታዊ ኣተሓሳስባ ከም ዘለካ እንድሕር ረጋጊጽካ ከኣ ኣጥፍኣዮ፣ ኣጥፍኣዮ፣ ኣየርብሓካን እዩ። ስለዚ ኣብዚአን ኣተኲርና ክንርኢ ኢና ሓደ ብሓደ ማለት እዩ። ጽቡቕ። ሓሳባት ከም ዘለካ፣ እንታይ ትሓስብ ከም ዘለኻ ምርዳእን ምርግጋጽን ኣገዳሲ እዩ ንብል ኣለና ምሽ? ሕጂ ሓሳብ ኣለካ፣ ኣለካ ምሽ ሓሳብ? እወ። ስለዚ እዚ ሓሳብ እዚ ንምስልሳል ሓንጎልካ ሰርሕ ኣሎ ዶ? ኤነርጂ የጥፍእ ኣሎ። ሓንጎልካ ውጻእ ኣቢልካ እስከ ዘይምሕሳብ ኣርእየኒ። ዝከኣል ኣይኮነን። ዝከኣል ኣይኮነን። ስለዚ ሕጂ እቲ ዝሓልፍ ቀመማዊ ኤሌክትሪካዊ መስርሕ ከኣኒ ዋጋ ኣለዎ። ንስምዒት፣ ንባህርያት፣ ንኣካል ከም ዝጸልዎም ኣስተብሂልና ኣለና ምሽ? እዚ ስለ ዝኾነ ድማ እንታይ ትሓስብ ከም ዘለኻ ተገንዘብ። እንታይ ኢኻ ትሓስብ ዘለኻ ኢለ? ኣብዛ ጉዳይ ዘለኹ ሕጂ እኮ። እዛ ጉዳይ ኣላ። እንጂ ከመይ እያ ትኸደለይ ገለ መለ ትብል ኣለኻ። ሕራይ። ዘሐጉስ ሓሳብ ትሓስብ ተለኻ፣ ሕጉስ ትኸውን ኢኻ ማለት እዩ። ሕጂ እንታይ እያ እዚኣ ከመይ ዝበለት መደብ ሰሪሕና፣ ሕጂ ክንደይ ፎሎወርስ ክመፁና እዮም ገለ መለ ኢልካ ትሓምም ዲኻ ዘለኻ? ደሓን ዝመፁ ክመፅዋ እዮም። ተገድሶም ክርእይዋ እዮም ኣጆኻ። ሕጂ ዘሐጉስ ሓሳብ እንተ ደኣ ኣለካ ኮይኑ፣ ብተስፋ ኢኻ ትቕበሎ ማለት እዩ። ተስፋ ኣሎ ውሽጥኻ። ቻው፣ ሕጂ ናይ መወዳእታ መደብ ኣቕሪበ፣ እዚኣ ዝበላ ያላን ኣሽሓት ክትእቱ እያ ኢልካ ትሓስብ እንተ ደኣ ኣለኻ ኮንካ፣ እዚኣ ተስፋ ክትበካ ትኽእል እያ። ክላ ኦሮማይ እዚ ኸኣ ስኢልካ ዕላል ዝኾነ ከማ እታ፣ ከምታ እታ። ስለዚ እንታይ ኢና ንብል ዘለና? ዘሐጉስ ሓሳብ ድማ፣ እንተ ደኣ ደህጉህ ሓሳብ ኣለካ፣ ጸወግወግ ክትብል፣ ገንጨርጨር ክትብል እዩ ዝገብረካ። ዘሐጉስ ሓሳብ ተለካ ኸኣ ፍሽኽ ፍሽኽ ክትብል፣ ፈየር ፈየር ክትብል ገብረካ እዩ፣ ምሽ? ሕጂ እዚ ሓሳባት ኣለዉኻ፣ ኣረጋግጾም። እንታይ እዩ እቲ ሓሳብ ምልላይ ዘድልየካ ማለት እዩ። ካልኣይ ሽዑ፣ ኣሉታዊ ኣተሓሳስባ ማዕረ ክንደይ ንነብስኻ ጸልይዎ ከም ዘሎ ኣስተብህል። ኣነ ጨፈፍ ኢለ እንዳምጻኽዎ ከምቲ ክትብሎ ዝጸናሕካ ሰሊ፣ በዚ እንዳሃብክዎምሲ ናይ ኩስቶ ኸኣ ዘይሰደድካሉ ዓይነት መልእኽቲ የመሓላልፉለይ ኢልካ ትሓስብ ተለኻ፣ ጽቡቕ ትሓስብ የለኻን። እቶም ሰባት ብኣሉታ ኢኻ ትሪኦም ዘለኻ እምበር፣ እሶም እኮ ደሃይካ ገይሩ ሰላም ብለካ ኣሎ ክኸውን ይኽእል እዩ። ክሳብ ቃሎም ኣውፂኦም ንክስቶ ከዓ ስደደሉ፣ ንክስቶ ከዓ ከምዚ ኮይኑ ገለ ኣይበሉኻን እኮ። ባዕልኻ ትሓስቦ ዘለኻ ሓሳብ እዩ። እዚ ባዕልኻ ትርጉም ትህቦ። ባዕልኻ ከምዚ ትትርጉሞ። ማለት እዩ። ከምዚ እኳ ማለቶም ይኾኑ። ይኾኑ። ኢልካ ሕጂ ትገብሮ። ሓደ ካብቶም ጌጋታት እዮም ድሒርና ክንሪኦም ኢና። ስለዚ በዞም ሓሳብ እዚኣቶም ክንዲ ሰላምታ ትገብር፣ ንክስቶ ከዓ ዘኪሮምለይ ዘይፈትዎ ሰብ ገለ ኣሎ። ደይንቡር ስምዒታት መፅእ። ሽዑ እንታይ ኢኻ እቲ ሓንጎልካ እቶም ንዘይንቡር ዝሰዶም መልእኽቲ ኣለዎ፣ ንንቡር ዝሰዶ መልእኽቲ ኣለዎ። ኢሉ ኣብ ሽዑ ናብ ጓሂ፣ ኣብ ሕርቃን ኣብ ትኣትወሉ ከዓ ዘክሮሞ ከም ትሓርቕ ከለኻ፣ ትሕጎስ ከለኻ፣ ኣካላትካ ዝገብሮ ግብረ መልሲ ደስ ክብለካ ከሎስ እንታይ ትፈቱ ሃይለ? ደስ ክብለካ ከሎ እኮ ኩሉ ግዜ ደስ ዘብልካ ትሰርሕ ኢኻ። ደስ ዘብል ትሰርሕ። ንኣብነት ኣብ ስራሕ ዘለኻ ሲ፣ ኣንታ እንታይ ደኣ ኣሎ መዓንትስ ሰሊጥዎ፣ እንታይ ደኣ ኣሎ ሕጉስ ሕጉስ ዝብል ዘሎ ገለ መለ ይብሉኻ። እዋ፣ እዋ። ከምዚ እንታይ ኢና ንብሎ? ዋላ እውን ሰቦ እንደፍቲ ዝምድናታት ዋላ እንተሪኢኻ ሕጉስ ኢልካ እንተ ደኣ ተሲእኻ፣ ሓሳባትካ እንተ ደኣ ተመዓራርዩ ተሲእኻ እኮ፣ ኢቭን ዋላ ነቲ ዘይብለካ ዝነበረ ሰብ ሰላም እንዳበልካ ኢኻ ትኣቱ። ደሓን ዶ? ከመይ? ኣየ፣ እዋ። ደሓን ዶ? ሰላምታ ወይ እንዳሃብካ ሕጂ ንኣብ ሻሂ ወይ ገለ እትው ኢልካ ሲ፣ ንሓንቲ ወይተር ገንጨርጨር ኢልካ ክትቅበላን፣ ማዕረይ ሽኮረይ ምስ በልካያ ዝመጽእ ነገራትን ረእዮ። ቀሊል ኣይኮነን። ቀሊል ኣይኮነን። ስለዚ እቲ ኣካላትካ ከዓ ከምኡ እዩ። ደስ ብሎ፣ ድሓር እቲ ዝመጻካ ዋላ ሃመማ ዝዓለቦ መግቢ ተመጺካ፣ ቀይርዮ ከማን ኣይትብላን፣ ፍሽኽ ፍሽኽ ኢላ ተተቐቢላትካ ውጻእ ኣቢልካ፣ ተኽኢልካ ተመበልካ። ቲፕካ ሂብካ። ቲፕካ ሂብካ ትኸይድ ከይተረዳእካ። ሕጂ እንታይ እዩ? ኣሉታዊ ኣተሓሳስባ ማዕረ ክንደይ ንነብስኻ ጸሊዎ ከም ዘለኻ ዝተብህለሉ። ስለዚ ሕማቕ ሓሳብ ከዓ ከም መርዛም ተረዳኣዮ እንዲና ንብል ዘለና። ሕጂ ሕማቕ ትሓስብ ተለኻ፣ ኣነ ዶ ዝፍደ፣ ከምዚ ደርፍታትና፣ ናይ ቅዛነት፣ ናይ ምምራር ክሰምዕ እንከለኻ፣ እዋ፣ ነፍሲ ወከፍ ዋህዮታትካ ከዓ ንዑ እዮም ግብረ መልሲ ዝህቡ። ስለዚ ዝኾነ ዝተጨነቐ ሰብ ኣካላዊ ምልክታት እዩ የምጽእ። ቃንዛ ኣለዎ፣ ርእሱ ይቕንዞ፣ ቀሓር፣ ሸውሃት ምዕጻው ወዘተ ይረኣዮ እዩ። ስለዚ ነቲ ናይ ሕማም ናይ ምጽዋር ክእለቱ እውን ይጎድል። ቀጻሊ ሑዕ ሑዕ ትብል፣ ኮሮና መጽያትና ከዓ ሕጂ ክስታይ ከዓ እንዳበልካ ናብ ደየድሊ ነገራት ትኣቱ ማለት እዩ። ኩሉ ብኣእምሮኻ ዝመጸካ ወይ ቅጅል ዝበለካ ሓሳባት ሓቂ ኣይኮነን፣ መጉቶ። ቅጅል ዝበለካ ሓሳብ ሲ ሓቂ ኢልካ ኣይትእመን ኢና ንብል ዘለና። ሓሳባት ኩሉ ግዜ ሓቂ ይነግሩኻ ማለት ኣይኮነን። መርምር። ሓደ ሓደ ግዜ ይሕስዉኻ እዮም ሓሳባትካ። ንኣብነት፣ ኣብ መርመራ ንኣብነት ኣይትዕወትን። ኣነ ደንቆሮ ስለ ዝኾንኩ እኳ እየ። እዋ፣ ስለ ዘይተዳለኻ እኮ ክትከውን ትኽእል ኢኻ። ምናልባሽ መርመራ ናይ IQ እውን እንተዝግበረልካ ናይ ብልሒ ኣእምሮ ልዕሊ ሰብካ ክትከውን ትኽእል ኢኻ። ግን ኣነ ዘይረብሕ ሰብ እየ፣ ክላ ኣነ ደኣ ጸሊም እንታይ ኣብ ቅድሚ ጸዓዱ ገለ መለ ትብል ተደኣ ኣለኻ ኮንካ ኣኺልካ ኣለኻ ማለት እዩ። ስለዚ ዋ፣ ንመን እዩ ከምኡ ኢልካ? መን ከምኡ ኢልካ? ዝበለካ ሳለል እዮ። ባዕልኻ ኢኻ ትብል ዘለኻ፣ ሓሳብካ እዩ። ስለዚ ኩሉ ብርእስኻ ዝመጸካ ሓሳብ ክትኣምኖ የብልካን። ክትምርምሮ እዩ ዘለካ። እዋ። ምኽንያቱ ብዛዕባ ሓሳባትካ ምሕሳብ ኣገዳሲ እዩ። ጠቕመካ ዶ እዚ ሓሳብ እዚኣ? እዛ ትሓስባ ዘለኻ? ዘይጠቕመካ ድያ? ትጎድኣካ እንድሕር ፈሊጥካያ ኣብ ምእላያ እውን ክትሰርሕ ትኽእል ኢኻ ማለት እዩ። ስለዚ ኣሉታዊ ኣተሓሳስባኻ ደጊምካ መጉቶም ክንብል ከለና ሓደ ኣገባብ ናይ ሓሳባትካ ናይ ምልዋጥ ምስትብሃል እዩ ማለት እዩ። ንሓሳባትካ ዋጋ ክትቦም ኣለካ። ብዙሕ ናይ ኤሌክትሪክ፣ ብዙሕ ናይ ቀመም መስሪሖም ሓሊፎም ዝመፁ ንብል ኣለና። ስለዚ ኣተሓሳስባኻ ደጊምካ ክትምጉቶን ክትብድሆን እንተዘይክኢልካ፣ ኣእምሮኻ ነቲ ትሓስቦ ዘለኻ ሓሳባት ክኣምኖ እዩ ዝቆሎ። ኩሉ ግዜ ክፉእ፣ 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 ክፉእ ኢልካ እሞ ሕሰብ። ኣነስ መወዳድርቲ የብለይን፣ ከማይ ዝኣመሰለ ነብስኻ ከዓ እኳ ምጓስ ኣድልያ እዩ። ሕጂ ዓንተ ወይ ንዓይ ደስ ከተብል ኢኻ ጽቡቕ ኢልካኒ ዋላ? ነዛ ነብሰይ ዲኻ ዋላስ? ነዛ ነብስኻ። ነዛ ነብሰይ ሲ ጽቡቕ እየ። ሕጂ? እታ ነብሰይ ከዓ ባህ ክብላ እባ? ባህ ክብላ ኣለዋ እወ። እዋ፣ መን ደኣ ባህ ከብለልካ? ኣነ ጽቡቕ ኢኻ ክፉእ ኢኻ ኢለካ እኮ ይጠቕመካኒ። መጉሳ ነብስኻ ማለት እዩ። ንዕኡ ዝዳረግ ኣካላዊ ግብረ መልሲ እዩ ከዓ ዝመጻካ ማለት እዩ። እንተ ተረዲእኻዮም ድማ ነቶም ሓሳባትካ እቲ ሶም ወሲዶምልካ ዘለዉ ሓይሊ ክትምንዝዖም ትኽእል ኢኻ። ከም ዝበልናዮ ድኹሜ፣ ሕማቐ፣ ሰነፌ ገለ ትብል ተደኣ ኣለኻ ኮንካ፣ መገዲ ስንፍና እያ፣ ናብኣ ኢኻ ትኸይድ ማለት እዩ። ዋላቶም ጅማውትና እኮ ጽቡቕ ኣብ ንሓስበሉ እዮም ዝሕይሉ እምበር፣ ሕማቕ ኣብ ንሓስበሉ ኩሉ ግዜ ረሸሽ እዮም ዝብሉ። ኣይሰርሑን። ሕጂ ንኣብነት ኣብ ጥልመት ንምጻእ። ጥልመትሲ፣ ሕጂ ኣብ ደገ ክሰፍር ይኽእል እዩ፣ ወዲ ወጻኢ ተባሂሉ ሓንቲ ወሲዱ ወይ ሓደ ወሲዳ ክትከውን ትኽእል እያ። ኣብኡ ምስ መጻኻ እቲ ኩነታት ካልእ ክቕየር ይኽእል እዩ። ኣነ ዶ ዝፍደ 20 30 ሽሕ ዶላር ኣጥፊአ፣ 50 ሽሕ ዶላር ኣጥፊአ፣ ገለ መለ ኢልካ ሕኒን ክትብል ትኽእል ኢኻ። ሕጂ ምናልባሽ ኣቐዲምካ ክትሓልፎም ዝግባኣካ መስርሕ ዘይሓለፍካ ክትከውን ትኽእል ኢኻ። ምናልባሽ ሰብኣይ ወይ ሰበይቲ ከም ተወደአ ደርገፍገፍ ክትብል ከለኻ ንዓኻ ዘገድሱኻ ነጥብታት ከይመለስካዮም ሓሊፍካዮም ክትከውን ትኽእል ኢኻ። ስለዚ ህይወት 10 ሚእታዊት እቲ ዝገጥመካ እዩ። 90 ሚእታዊት ግን እቲ ትቦ ግብረ መልሲ እዩ። ንኣብነት ጥልመት ኣጓኒፍዎም ሰብ ዝቐተሉ ኣለዉ ምሽ? ኣነ ዶ ዝፍደ? እቲ ሰልዲ ካብቲ ሰብ ዕብዮም ወይ ካብ ህይወቶም ዕብዮም ርእዮሞ ህይወት ሰብ ዘጥፍኡ ሰባት ክህልዉ ይኽእሉ እዮም። ሰብ ኣጥፍኡ ህይወቶም ከዓ ይደግሙ። ተመሳሳሊ ከምኡ ዓይነት ሽግር ኣጓኒፍዎም ከዓ ዋላ ሓንቲ ደይ ዘምጻእኽዎ እምበር መዓስ ኣምጺኒ ኢሎም ከዓኒ ሰላም ዝህብዋ ነዛ ነብሶም ከዓ ኣለዉ። ስለዚ ህይወት እቲ ትህቦ ግብረ መልሲ እምበር ብድሆ የብላን ማለት ኣይኮነን። ኩሉ ክጎንፈካ ይኽእል እዩ። ሕጂ ሰብ ቀቲልካ እንታይ ዕረፍቲ ትረክብ ንኣብነት? ኣይምለስን እኮ እቲ ዘጥፋእካዮ ገንዘብ ኣምጺኻዮ ኣለኻ፣ ብተዓጻጸፈ ከተምጽኦ ትኽእል ትኸውን። እንተ ደኣ ብኡ ሕኒን እንዳበልካ ኸ ዘይንቡር ህይወት ትመርሕ ተለኻ ኮንካ እንታይ ጥዕና ክበካ እዩ? ስለዚ ሓደ ዓይነት ጸገም ከጓንፍ ይኽእል እዩ። ዝተፈላለየ ግብረ መልሲ ግን ንህብ ሰባት ምሽ? ምናልባሽ ኣብነት ክኾነናስ ኣብ ሓደ ኣጋጣሚ፣ ናይ ስራሕ ኣጋጣሚ ሓንቲ ሰበይቲ መጺኣስ፣ "ከመይ ኣሎ?" ገለ ብላ። "ዋ፣ ደሓን እዩ። እንታይ ኪ በዓል ቤተይ? እሞ እንታይ ከመይ ኣሎ ጥዕኑ?" "ደሓን እዩ። ቁሩብ ባባ ክብልዎ ከለዉ ግን ይኹሪ።" "ዋ፣ ስለምንታይ ደኣ?" "ኦይ፣ ደቁስ መዓስ ጥዑያት ኮይኖም?" ሓሙሽተ ሽዱሽተ ደቃ፣ ሓሙሽተ ሽዱሽተ ናይ ኣእምሮ ጸገም ዘለዎም ትኣሊ ሰበይቲ በዓል ቤታ ከምኡ ትኣልስ ዝረአ ጸገም ስምዒት ዘይብላ። ገሊኡ ኸዓ ጽሟቕ ሓፊስዎ ኸዓ ዝርንዛሕ ዝነብዕ ኸዓ ይሰኣኒ። ሕጂ እቲ ንህቦ ግብረ መልሲ እዩ ወሳኒ። ስለዚ ሲ፣ ንኣብነት ንስድራ ብዙሕ ገንዘብ ክሰድድ ከላ ትሕጎስ። ናብ ስድራይ ግን ቁሪምሪም የብላ። ዋ፣ ምናልባሽ ንስኻ ቀዲምካ ስለ ዝመጻኻ እሱ ይሓይሽ ኢላ እኮ ሓሲባ ክትከውን ትኽእል እያ። ምናልባሽ እውን ከምኡ ዘይኮነ ክኸውን ይኽእል እዩ። ሕጂ እስኻ እቲ ትህቦ ግብረ መልሲ እዩ። ድሕሪኡ ቁሪምሪም ትብል፣ ነቲ ዘረባ እውን ደስ ኢልካ ኣይትሰምዖን፣ ከምኡ እንዳበልካ ትኸይድ ማለት እዩ። ስለዚ እቲ ኣሉታዊ ኣተሓሳስባኻ ክትምጉቶ ክትክእል ኣለካ። እንታይ ኢኻ ትሓስብ ዘለኻ ምፍላጡ ኣገዳሲ እዩ። ስለዚ ነዚ ኩሉ እንድሕር ፈሊጥካ እንታይ ኢኻ ትገብር? እዚ ጓሓፍ ጓሓፎ፣ ንትስዕቦ ከዓ ሰዓቦ። ንኣብነት ሓሳባትና እዚ ልክዕ እስከ ከም ሓደ ጻጸ እሞ ንሕሰቦ። ከድካ ቫኬሽን ወጺኻ ዕረፍቲ ገለ ኣብ ሓደ ደንደስ ባሕሪ ኮንካ ክትዘናጋዕ ገለ መደብ ኣውጺኻ እሞ ንበል። ኣብኡ እናሃለኻ እንዳተዘናጋዕካ ከለኻ በዚ ጥዑም እናረኣኻ በዚ ጥዑም እናስተማቐርካስ ኮፍ ኢልካ ኣለኻ። ሓደ ጻጸ መጽእ በዛ እግርኻ መጽእ ወረር ይብለካ። ተኣልዮ ገለ ምሽ ክልተ ይኹኑ። እንታይ ትገብር? ክትነግፎም ገለ ዓቕልኻ እስከ 20 ኣብጽሑ። እታ ቦታ ተመኒኻ ድሕሪ ዓመት ዝመጻእካያ ጠንጢንካያ ክትከይድ ኢኻ ትመርጽ። ስለዚ ሓሳባትና ከዓ ልክዕ ከምኡ ንሕሰቦም። ሓንቲ ክፍእቲ ሓሳብ ትሓስብ ኣለኻ፣ ድገመላ ካልኣይቲ፣ ሳልሰይቲ ድገመላ። ወረር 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 እዮም። ወረር ወረር ኢሎም ከጥፍኡኻ እዮም ተዓጢቖም ማለት እዩ። እምበኣር ኣሉታዊ ኣተሓሳስባና ብግቡእ ከነጥፍኦም እንተዘይክኢልና ክወሩናን ምስ ነብስናን ካልኦትን ዘለና ዝምድና ብኣሉታ ክጸልውዎ ይኽእሉ እዮም፣ ከዕንዉና ይኽእሉ እዮም። ብተወሳኺ ከዓ ነብሰ ክብርናን ሰብኣዊ ዓቕምናን ክወስድዎ ይኽእሉ እዮም ብሓይሎም ማለት እዩ። ነዞም ኣሉታዊ ኣተሓሳስባ ንምዕናው መጀመርያ ጸሓፎም። ዝግባእ ከዓ ብወግዒ ከዓ እቲ ዝግባእ ግብረ መልሲ ሃቦ። ሕራይ ናብ ስድራኣ ክሰድድ ከለኹ ትሕጎስ። ኣይ እስኪ ነይቲ ዘይተረደአትኒ ኮይና እያ። ወይ ስድራ ይሕሹ ይኾኑ ኢሎም እዮም። እቲ ኣወንታዊ ከምኡ ጌርካ ንነብስኻ ጥዕና። ድሓር ከዓ እቲ ልክዕ እውን ክትላዘበሉ እዩ ዝሓይሽ። ስለዚ ኣሉታዊ ኣተሓሳስባ ኣጥፋእዮም። ክትጠጥፍኦም እንተኾንካ ከመይ ኢኻ ትገብር? ከም ዘለካ ሓሳባት ኣረጋጊጽካ ኣለኻ። ጸሓፎም፣ ሞጉቶም። እቲ ቅኑዕ መልሲ ከዓ ሃቦም፣ ንዓኻ ጥዕና ዝበካ ማለት እዩ። ንኣብነት ሰባት ይጸልኡኒ እዮም ትብል ተደኣ ኣለኻ ኮንካ እዚ፣ ዋ፣ ኣነ ሱቕ ኢለ ስለ ዝኸይድ ሲ፣ ጽቡቕ ከዓ ስለ ዝኾነ ቅርጸይ ጉእስም ኢለ ስለ ዝኸይድ ሰባት ይጸልኡኒ እዮም ገለ ትብል። ኣይ፣ ሰባት ቅርብ ኢሎም ስለ ዘይፈለጡኒ እዮም እምበረ፣ ኣነ ደኣ ጥዑም እንደ ክትብል እዩ ዝሓይሽ። ካብ ይኸውን ኢልካ ንኣሉታ ትሓስብ ሲ፣ ይኸውን ኢልካ ንጽቡቕ ምሕሳብ። ይኸውን ኢልካ ንጽቡቕ ምሕሳብ። ያ። ስለዚ፣ እዚ ኣነ ዝሓስቦ እዩ እምበር፣ ሰባት ከምኡ ይበሉንን ክትብል እዩ ዝሓይሽ። ወዲ ዓዱ ስለ ዘይኮንኩ ንኣብነት ኣይዓደመንን ትብል፣ ኣብ ስደት ትህሉ ትኽእል ትኸውን። ዋይ፣ ዘይምዕዳሙ ሲ፣ ኣነ ደኣ ምስኡ ስለ ዘለኹስ ምዕዳም ኣየድልዮን እዩ ኢሉ እዩ ክኸውን ዝኽእል ክትብል። ኣቕሪቡ እዩ። እዋ፣ ኣቕሪቡ እዩ ክትብል እዩ ዝሓይሽ። ኣነ ሙሉእ ዕድመይ ከይረሃወኒ ክነብር ኣኺልኒ፣ ኣነ ቁርሱስ ገለ ትብል ተደኣ ኣለኻ ኮንካስ፣ እዋ፣ ካባይ ዝኸፍኡ ከዓ እኮ ኣለዉ ምሳይ ዝነበሩ ሲ፣ ሕጂ ዘየለዉ። ትርፍዶ ኣነ እዋ። ሞያ ደይብለይ ሲ፣ ሞያ ደለዎም ምሁራት፣ ሰብ ዲግሪን ካልእን እኳ ከማይ ጨፈፍ ኢሎም እናነበሩ ሲ፣ እዋ። ኣነ ከማን ማዕሪኦም ዝሰርሕ ዘለኹስ፣ I am okay። እዋ፣ ንሓር ከዓ እኮ ንዓና ሰባት ዝሃስየና እንታይ ድዩ መሲልካ? እቲ ዘይውዳእ ሃረርታና እዩ። ኩሉ ግዜ፣ ሎሚ ባኒ ተበሊዕኻስ ጽባሕ ፓስተ ትደሊ። ድሕሪ ፓስተ እንታይ ትደሊ? ገለ ቁልዋ፣ ቁልዋ ትደሊ። ድሕሪ ትኸይድ። ኣበይ ኢኻ ክትበጽሕ? ስለዚ ኩሉ ግዜ፣ ሕጂ እስከ ንኣብነት ክበካ፣ ኣፍንጫኻ ትሪኣ ደለኻ ኢለ? ተንኪፍካ ኢኻ ርኢኻያ ምሽ? ትሪኣ ዲኻ ሳኸ? ናትካ እየ ዝርኢ ዘለኹ። ናትካ። ኣይርእያን። ዋላ ጫፍ ኣይተርክቦን። ዋላ ጫፍ ኣይርከቦን። ከምዚ ገለ መለ ኢልካ ሕጂ ክትሪኣ ኣይትኽእልን ኢኻ። እንታይ እዩ ብዙሕ ግዜ ምሳና ዘሎ ነገር ክንሪኦ ኣይንኽእልን ኢና። ብዛዕባ ኣፍንጫኻ ብዙሕ ክዛረብ እኽእል እየ ኣነ። ኣዎ። ከምዚ ኢላ ድምድም ኢላ፣ ከምዚ ዝበለት፣ ከምዚ ዝበለት። ምሳይ ዘሎ ትሕዝቶ ከይረኣኽዎ ግን፣ ንነብሰይ ከየላለኽዋ ብዛዕባ ኣብ ሃይለ ዘሎ ጽባቐን ሕማቕን ከናዲ ከየስተውዓልኩላ ነዛ ዓለም ትቕድመኒ የርክባ ማለት እዩ። ስለዚ እቲ ዝበዝሐ እዋን ኣጆኻ ኣፍንጫኻ ኣላ። ኣላ ድያ? ስለዚ ኣሉታዊ ኣተሓሳስባ ብኩሉ ነገር ፍጹም ክትከውን ምፍታን እውን ሓደ ኣሉታዊ ኣተሓሳስባ እዩ። ፍጹምነት ነቲ ፈጣሪ ንግደፈሉ። ሰብ ኢኻ፣ ክትጋገ ትኽእል ኢኻ፣ ሙሉእ ኣይኮንካን። እዚ ኣነ ፍጹም እየ ገለ ኢልካ ምሕሳብ ከዓ ኣሉታዊ። እንታይ ደኣ ክትብል ኣለካ? ሰብ ስለ ዝኾንኩስ ሙሉእነት የብለይን ኢልካ ምሕሳብ ከዓኒ ኣገዳሲ እዩ። ስለዚ ኣእምሮና ከም ሓደ ማግኔት እሞ ንሕሰቦ። ናይ ቡድሃ ዘረባ እንታይ ኣሎ? ሕጂ ኩሉ ግዜ ብዛዕባ ባርኾት ትሓስብ ተደኣ ኣለኻ ኮንካ፣ ባርኾት ጥራይ ኢኻ ትስሕብ ማለት እዩ። ኩሉ ግዜ ብዛዕባ ሽግር ትሓስብ ተለኻ ከዓ ሽግር ኢኻ ትስሕብ ማለት እዩ። ስለዚ ኩሉ ግዜ ሓሳባትና ብኣወንታ ንምርሓዮ። ናይዞም ሃይማኖታውያን መራሕቲ ምናልባሽ ቆሎ በሊዖም፣ ጥጥቆ በሊዖም፣ ስርናይ በሊዖም እዮም ዝነብሩ ገለ ትብል፣ ግን ኣብ ተመስገን ስለ ዝነብሩ ኩሉ ግዜ፣ ወላህላህ ኢሎም ከዓ ነብሩ። እቲ ምስጢር ካልእ ኣይኮነን፣ ሓሳብ እዩ። ሓሳብ። እዋ። ምናልባሽ፣ ኣምላኽ መጺኡ ንዓይ ካፕቺኖ ስቲኒ ሰሊ ገዲፍለይ ዝብለካ ሰብ ኣይትረክብን ኣብዛ ዓለም። ግን ዋ ምሳኻ ክነብር ይኽእል እዩ፣ ብሓሳብካ ብተግባራትካ ማለት እዩ። ስለዚ ሲ ሓሳብ ኣገዳሲ እዩ። ጽቡቕ። ሓደ ሓደ ግዜ ኣብ ከመይ ተእትዎ ሰባት ዝያዳ፣ ጸገምካ ምቕባል። ጸገምካ ምቕባል እውን ሓደ ካብቲ ኣወታዊ ተሓሳስባ ዘማዕብል እዩ። ጸገምካ ምፍላጥ ናትካ በደል ምዃኑ ናብ ካልኦት ኣነ እኳ ብሰንኪ ክስተ እየ እምበር፣ ኣነ እኳ ብሰንኪ ክስተ እየ እምበር ዝብል ሲ ንስኻ ናይ ጸገማትካ መበገሲ ክትከውን ከም ትኽእል ከዓ ምፍላጥ ኣገዳሲ ይኸውን። ምናልባት ንኣብነት እንታይ ኣሎ መሲልካ? ኣብ ኣወንታዊ ብልጫኻ ምስትብሃል ኣገዳሲ እዩ። ሕጂ ኣብ ህይወት ካብ ዘጓንፉና ኣጋጣሚታት ነቲ ዝረኸብናዮ ብልጫ ምስትብሃል ምድናቕ ኣወንታዊ ኣተሓሳስባ ዘሕይልን ጸቕጢ ኣእምሮን ዘጉድል እዩ ማለት እዩ። ንኣብነት ዕዳ ክህልወካ ክእል እዩ። ንስኻ ናብ ሓደ ስራሕ ክትከይድ ዋላ ንስደት ክትከይድ ብዙሕ ተዓዲኻ ክትከውን ትኽእል ኢኻ። ብዛዕባ ተን ተረፍ ዕዳ ትሓስብ እንተ ደኣ ኣለኻ፣ 1,000,000 ተዓዲኻ ተነይርካስ፣ 600,000 እንድሕር ከፊልካዮ፣ ኣነ ዘን ዕዳ እዚአን ምውዳእ ኣበናኒ፣ በዘን ዕዳ እዚአን ድቃስ ስኢነ፣ ገለ መለ። ዋ፣ ብዛዕባ ዘይከፈልካዮ ጥራይ ትሓስብ እንተ ደኣ ኣለኻ ኮንካ፣ ከፊልካ ትሰርሕ ምህላውካ፣ ትኸፍል ምህላውካ ከዓ እኮ ክትስተብህለሉ ግባእ እዩ። ዘይትሰርሕ ነይርካ ተትኸውን ከ? ነዚ ዕድል ንዑ ክትከፍል ዕድል ዘይረኸብካ ነይርካ ተትኸውን ከ? ንኣብነት ተምሃራይ ክትከውን ትኽእል ኢኻ። 100 ዘየምጻእኩ ኢልካ ነተን 95 ተምጺኻ ብዛዕባ ሓሙሽተ ትሓስብ ተለኻሲ ጥዕና ይህበካን እዩ። ስለምንታይ እዋ ባዕልኻ ከም ተጋገኻየን ካብ ምእማን። እዋ። ኣነ ባዕለይ እዚአንሲ ናተይ ጌጋ እየን፣ ኦልሞስት እዚአን ከዓ ክዕርየን ኣለኒ ኢልካ ተዳ ትሓስብ ኮንካ፣ እቲ ኣካልካ ንጽቡቕ ኣተሓሳስባ እዩ ዝመዓራረ። ሓንቲ ምናልባት ኮሌጅ ስለ ዝነበርና ክልቴናስ ናይ ኮሌጅ ኣተሓሳስባ ኣላ። ትሕዝ ዝበለ ነጥቢ እንተ ደኣ ኮይኑ ሂብኒ፣ ልዕል ዝበለ ነጥቢ ተኮይኑ ከዓ ረኺበ። ረኺበ። እንታይ ደኣ እዚኣ እንታይ ኣምጺኻያ? ኤ እንዲ ኣምጺአያ። እዚኣ ከ እንታይ ኣምጺኻ? ው፣ እዚ ወድዛ፣ እዚ መምህር ዲንዲ ሂብኒ። ዲንዲ ሂብኒ፣ እዚ እዚ ዝብል ኣሎ። ጌጋኻስ ዘዝኸፍአስ እስኻ ከም ዘይገበርካዮ፣ ከም ዘይትውዕሎ፣ ምልጋብ ይዋ። ከም ዘይወዓልካዮ፣ ከም ዘይወዓልካዮ። እዚ እውን ኣሉታዊ ኣተሓሳስባ የማዕብል ይመስለኒ። ኣለዋ። ነዚታት ከዓ ክንጠቕሶ ኢና። እንታይ እዩ ሕጂ፣ ነጥቢ ብነጥቢ ምናልባሽ ክንከዶ፣ ነገራት ብዕድል ምግማት፣ እዚ ፎርቹን ቴሊንግ ዝበሃል። ንኣብነት ጌጋ ከይኮኑ እንከለዉ ሕማቕ ከጓንፉኒ እዮም ኢልካ ወይ ከጋጥሙኒ እዮም ኢልካ ምሕሳብ ማለት እዩ። ንኣብነት ኣብ ደገ ዝነብር ሰብ ክኸውን ይኽእል እዩ። ምርዖ ደልዩ ንበሎ። ኣብዚ ተምጺና እንደይ ክጠልማና እየን እንታይ እዋ፣ ጠለምቲ ኣለዉ፣ ኣመንቲ ኣለዉ እኮ እዛ ዓለም። ሕጂ ኣቐዲምካ ብዛዕባ ጥልመት ትሓስብ ተለኻ ጥዕና ይህበካን ንዓኻ። ንስኻ እሙን ኩን፣ ካልኦት እሙናት ክኾኑልካ እዮም። ስለዚ ከምዚ ተኾይኑ፣ እዚ ምስጢር እዚ ሲ እንተ ደኣ ነጊረዮም፣ ንኣብነት ንስድራይ ገለ ኣነ ከምዚ እየ፣ ከምዚ ኢለ እንተ ደኣ ነጊረዮም፣ ሓዳር ክህልወካ ክእል እዩ። ንዕረፍቲ ምስ መጻኻስ ክትደግም ትደሊ ሓዳር። ሕጂ ቧ፣ ነዛ ምስጢር እዚኣ ንኣብነት ተሓብኣ። እዚኣ ተነጊረዮም ሲ ኣየብሉን እዮም። ምናልባሽ እኮ ምስጢርካ ብግቡእ እንድሕር ተዛሪብካሉ ሲ ንዕኡ ዝመሳሰል ሰብ ክህሉ ክእል ይኸውን። ማለት መን ይፈልጥ? ነዚስ ሓባእ ቁስሉ፣ ሓባእ ፈውሱ ዝበሃል ዘረባ እውን ኣሎ። ስለዚ ባዕልኻ ሕማቕ ከጓንፍ እዩ ኢልካ ጥራይ ብምሕሳብካ ናብ መገዲ ሕማቕ ኢኻ ትኸይድ ማለት እዩ። ካልእ እቲ ምውቃስ ዝበሃል ኣሎ፣ ንገዛእ ርእስኻን ንኻልኦትን። እዛ ኣብነት ኣምጺኻ ዝጸናሕካ ከምኡ እዩ። ሕጂ ጽቡቕ ኣብ ተምጻሉ ረኺበ እንድየ ትብል፣ ሕማቕ ኣብ ተምጻሉ ኸዓ እዚ ከምዚ፣ እዛ ከምዚኣ እንዳበልካ ንኻልኦት ተላግብ። እዚ ኣብ ህይወት ንዘጋጥሙና ጸገማት ሲ ንኻልኦት ክንዲ ምውቃስ ጸገምካ ላሊኻ መፍትሒኡ ምንዳይ እዩ እቲ ዝሓሸ። ዋና ጸገምካስ ካልኦት ክኾኑ ዕድል ትፈጥር እንተ ደኣ ኣለኻ ኮንካ፣ ግዳይ ናይ ኣተሓሳስባኻ ኢኻ ትኸውን። ስለዚ ጸቕጢ ኣእምሮ ምጽእ እዩ። ክስቶ እንተዘየላለየኒስ ከምዚ ምኾንኩን ኣነ። ነዚኣ ከምጽኣ ከለኹ እዚ፣ ዋ፣ ኣተላለ ኢልካ ዝኸውን እኮ እምበር፣ ተመርዖ ዶ ይበለካ ክኸውን ይኽእል እዩ። ሕጂ ደሓር ጉዳያት ሱቕ ኢሎም ኣይፍጸሙን እዮም ምሽ ኢልና። ንኣብነት እዚ ናይ ፕሮባቢሊቲዝ ናይ ኮይንስ እሞ ንርአ። ከምዚ ጌርና ሳናቲም እሞ ንትከለን። 1000 ሳናቲም ተተኺልናስ ነታ ቀዳመይቲ ተውዲቕናያ፣ እተን ዝተረፋ ኩለን ክወድቃ እየን ምሽ? እዚ ተዘይትንቕንቐንስ እንታይ ድበሃል? መን መጽደፈኒ ማለት እዩ። ስለዚ ኣብቲ ጉዳይ ባዕልኻ ኣለኻ። ንምንታይ እሞ ንኻልኦት ተላግብ? ኣብኡ ዝግብኣካ ተራ ብዘይምጽዋትካ ኢኻ ግዳይ ናይ ኣተሓሳስባኻ ኮንካ ዘለኻ። ስለዚ ኣብ ማእከል እቲ ሕማቕ እውን ጽቡቕ ነገር ኣሎ ከም ዘሎ ምስትብሃል። ጉድለታትካ ናብ ረብሓ ምቕያሮም እዩ ዝሓይሽ እምበር ኣብ ጌጋን ሕሉፍን ከም ትመሃረሉ፣ ካብ ተመኩሮኻ ክትመሃረሉ እዩ ዝሓይሽ። ነብስኻ እንዳወቐስካ ምንባር ግን ከም ኣብ ውሽጢ ዘሎ ቁስሊ እዩ ክውሰድ ዝከኣል። ከምኣ እንዳገበረ እናርከሰካ እናርከሰካ ኣብታ ዝበልካያ ምቕጥቃጥ ኢኻ ትመጽእ ማለት እዩ። ስለዚ ሲ ንምውቃስ ንገዛእ ርእስኻ ይኹን ንኻልኦት ጥዕና ዝህብ ኣይኮነን ማለት እዩ። ዋና ጸገማትካ ክትከውን ከኣ ኣይገብረካን እዩ። ምኽንያቱ ሲ ጉዳያት ምስ ገዛእ ርእስኻ ምስ በይንኻ ጥራይ ክፍጸሙ ይክእሉን እዮም። ጉዳያት ንሕለዎ ኮይኖም ሲ ሰብ ጉዳይ እውን ኣለዉ ምሳኻ ዝካፈሉ። ስለዚ ናትካ ተራ ኣለዉ፣ ናይ ካልኦት ተራ ኣለዉ። ክስዕመካ እንተኾይነ ሃይለ ሲ ንስኻ ስለ ዘለኻ በዚ ቅድመይ እየ ክስዕመካ ማለት እዩ። ተዘይኮይኑ ክስዕመካ ኢለስ ኢደይ ከምዚ ገይረ ሟሕ ኣይብለካን እየ። እዚ ኢደይ እዩ፣ ናተይ እዩ። ስለዚ ክልቴናስ ኣለና። ሕጂ እንታይ ማለት እየ? ጉዳያት ሱቕ ኢሎም ኣብ ኣየር ኣይፍጸሙን እዮም። ሓድሕዳዊ እዮም ማለት እዩ። ስለዚ ብቲ ሓድሕዳውነቶም ዘዘለና ተራ ኢና ደኣ ክንጻወት ዘለና እምበር ንኻልኦት ነላግብ ተለና ጥዕና ይህብን እዩ። ስለዚ ካልእ ከዓ እዚ ማይንድ ሪዲን፣ ሓሳብ ካልኦት ምግማት ተቆጠብ። እንታይ ትሓስብ ከም ዘለኻ ፈልጠ ኣለኹ። እንታይ እዩ ዝብለኒ ዘሎ? ገለ መለ። ሕጂ ኣቐዲምካ ሰባት ሓሳባቶም ክገልጹ እንከለዉ እንታይ ይሓስቡ ከም ዘለዉ ኣነ እፈልጥ ኢልካ ብምእማን ንነብስኻ ብኣሉታ ሓሳብ ንኽውረር ዕድል ምሃብ ማለት እዩ። ድቦላ ክትወድቆም ትኽእል ኢኻ ንገለ ሰባት። ዋ፣ ልክዕ ከም ገዛኻ ብገዛእ ፍቓድካ ንዘረፍቲ ምርሓው ማለት እኳ እዩ። ኣታልል ኣቢልካሲ፣ ኣነ ጃክ ብዙሕ ግዜ ዓው ኢለ ክዛረበሉ ስለ ዘይደሊ እምበር ብዛዕባይሲ ብዙሕ ጽቡቕ ትሓስብ ኣይመስለንን ኢልካ። ዋ፣ ንዓይ እናጠመቱ ዝዘራረቡ ነይሮም፣ ሕሹኽሹኽ ይብሉ ነይሮም። ብዛዕባ እዮም እኮ ዝዛረቡ ዘለዉ። ሕጂ እዞም ካሜራ ዋላ ንህለዉኻ ኢሎም ነንሕድሕዶም ሕሹኽሹኽ ይብሉ። ብዛዕባና እኳ ደስ ኣይበሎምን ክኸውን ይኽእል እዩ። ወይ እሶም ስርሖም ዓጂብዎም እዮም ብዛዕባ ስርሖም ዝዛረቡ ዘለዉ። ሕጂ ከምኡ እናበልካስ ባዕልኻ ተንብብ ማለት እዩ። ሕጂ እዚ ጥዕና ይህበካኒ። ሕሹኽሹኽ ዝብል ዘሎስ ብዛዕባ እዩ፣ ከምዚኣ ርእይለይ እኳ እዩ፣ ከምዚኣ ኢለ ደይበለካ ኣይበለካን እኳ። እዚ ግን ገዛእ ርእስኻ ከምኡ ጌርካ ተርሕወሉ ኣለኻ ንኣሉታ ማለት እዩ። ካልእ እቲ ኣወንታዊ ኣተሓሳስባ ንምእላይ ዝሕግዝ ሓደ እንታይ እዩ? ብውጥን ምስራሕ ማለት እዩ። ብውጥን ክትሰርሕ እንተ ደይክኢልካ ብህይወትካ ዘጓንፉኻ ድኻማት፣ ብድሆታት ንኻልኦት እናሓመኻ፣ ንኻልኦት እናላገብካ ክትሓልፍ እንከለኻ ንዓኻ ናብ ጸቕጢ እዩ ዘእትወካ። መደብ ብመደብ ትሰርሕ እንተ ደኣ ኣለኻ ኾንካ ግን እዚኣ ትዕወተላ፣ እዚኣ ትተርፍ፣ ሃጓፋትካ ተለሊ ናብ ካልእ ትኸይድ። ስለዚ እቲ ከምዚ ዝበልናዮ ናይ መርዓ ናይ ገለ መደብ ዘለዎም፣ ሎሚ ተመርዖ ስለ ዝበሎ ካብ ደገ ወዲ ወጻኢ መጺኡ ገለ ኢልካ ክትምርዖ ትኽእል ኢኻ። ክትሓስቦ ዝግብኣካ፣ ክትገብሮ ዝግብኣካ መደብካ ዘይኮነ ተግባራት ትገብር። እዚ መደባትካ ብግቡእ ስለ ዘይከደ ክፈርስ እንከሎ ንኻልኦት ተላግብ፣ ነብስኻ ኣብ ጸቕጢ ተእቱ ማለት እዩ። ስለዚ ብዛ ዓለም ኣመንቲ ኣለዉ፣ ከሓድቲ ኣለዉ፣ ጽቡቕ ዝገብሩ ኣለዉ፣ ሕማቕ ዝገብሩ ኣለዉ። ስለዚ እስኻ ኸኣ ኣካል ናቶም ኢኻ። ስለዚ ጥዕና ዝህብ ሓሳብ ንምሕሳብ፣ ትርጉም ሓሳብ ተረዲእና፣ ንሓሳብና ጠጥዑም እናቐለብናዮ እንድሕር ክንከይድ ፈቲና ኩልና ማለት እዩ። ሕጂ እንታይ ሰዓት ኣኺልካ ዲኻ ጎምጸጸጸ ትብል ዘለኻ? እስከ ቁሩብ ኣሉታ እዩ እዚ። እዛ ኣርእስቲ ዳርጋ እዛ ሒዝናያ ዘለናስ ዳርጋ ወዲናያ እንዲና። ንሓጺር ምዝንጋዕ ሙዚቃ ክንገብረሎም። ጽቡቕ። ምኽንያቱ እቲ ርእስቲ ምናልባት ጥዑም ክኸውን ይኽእል እዩ፣ ግን ዋላ ጥዑም ጸብሒ እውን ብመሰበኒ ጌርካ ኣይቅረብን እዩ። ብንእሽተይ ሸሓኒ ጌርካ ተበሊዕካ እዩ ባህ ዝብለካ ይመስለኒ። ጥዑም ኣይምኖን እዩ። ጥዑም ኣይምኖን እዩ። ሙዚቃ ቁሩብ ሰሚዕና ክንምለስ ኢና። እሞ ሙዚቃ ምስማዕ ጸኒሕና፣ ቁሩብ ተረጋጊኦም ክኾኑ ተስፋ ንገብር። ሓሳባትና ኣብ ምዝዛም ከኣ ስለ ዝኾነ፣ ጽቡቕ። ካባና ይጀምር እናበልና ናይ ሎሚ ትሕዝቶና ንዛዝም ኣለና። ኣነን ንስኻን እውን ኣወታዊ ምሕሳብ ካባና ክጅምር ኣለዎ። ብልክዕ። እሶም ክነብሩ ንሓስብ ተሊናስ ምስኦም ክንነብር ምእንቲ ከኣስ። ስለዚ በዚ ሎማዓንቲ ዝሰራሕናዮ ብዙሕ ሰብ ተጠቒሙ ክኸውን ኢልና ንሕሰብ። We hope. እወ፣ ናትና ሲ ስቕ ኢላ ኣበርክቶ የብላን፣ እንታይ ኢላ ሓጻር መደብ እያ ገለ ዘይኮነሲ ብዙሓት ተረቢሖምላ እዮም። ብዙሓት ክረብሑላ ይኽእሉ እዮም። እዚ ኣወታዊ ኣተሓሳስባ ዘይምህላው እዩ ንዓለም ናብ ግርጭትን ናብ ወራርን ናብ ስቅያትን ዘእትዋ ዘሎ እሞ፣ በብዓቕምና ኣወታዊ ብምሕሳብ ከባቢና ነህድእ፣ ከባቢና ንጽሎ። ነፍስና ነዳህያ፣ ነፍስና ሰላም ንሃባ። በቃ። ጉብ ኢልና ኩሉ። ጽቡቕ። እሞ ኣቶ ያዕቆብ ሃይለ፣ ስለ ዝሃብካና ሞያዊ ምኽሪ ብስም ተኸታተልትና ኣዚና ኢና ነመስግነካ። ድሮ ኣብ ዝሓለፈ መደብና ቴሌፎንካ እውን ገዲፍካሎም ስለ ዝነበርካ፣ ዘሎ ኣርእስቲ ወይ ዘሎ ንዕኦም ዝስምዖም እውን ብቴሌፎን ዝኾነ ኣብ ኤንዛይቲ፣ ኣብ ጸቕጢ፣ ኣብ ዝተፈላለየ ጸገማት ዘለዉ ኣሕዋት እውን ደዊሎም ብትግርኛ ብቋንቋ ሓዎም ብቋንቋ ዓዶም ክኾነሎም ዝደልዩ፣ ምኽሪ ብዝደልዩሉ ግዜ ናባኻ ክድውሉ እውን ፖሲብል ምዃኑ ወይ ድማ ፍቓደኛ ምዃኑ በዚ ኣጋጣሚ ከረጋግጸልኩም ይፈቱ። 07 34 41 56 ብምድዋል ርእይቶታት ክትህቡ ትኽእሉ ኢኹም፣ ምኽርኹም ክተካፍልዎ ትኽእሉ ኢኹም። ንሱ እውን ሓገዙ ኣይበቀልኩምን እዩ፣ ዘድልየኩም ሓገዝ ክሕግዘኩም ይኽእል እዩ። ኣብ መደባትና ዝህልወኩም ርእይቶታት፣ ሃናጺ ርእይቶ፣ ምትብባዕ ሞራል ድማ ብ07 28 40 47 ኣዳላዊ ሃይለ ደብረጽዮን ብምባል ቴሌፎን ክትድውሉ ትኽእሉ ኢኹም። ኣብ ጅባይ ኣላ ኩሉ ግዜ ትቕብል ኣቢላ ሃሎ ክብለኩም። ስለዚ እሞ ኣብ ዘዘለናዮ ሰላምን ጥዕናን ጽቡቕ ክትህልው ኢና ተስፋ ንገብር። ጽቡቕ ክትህልው ምእንቲ ጽቡቕ ንሓስብ ኣለና። ጽቡቕ ክንህሉ ከኣ ጽቡቕ ሕሰቡልና ኢኹም። የቐንየልና። ሰላም።